And thanks so much. It's great to be here and see you all. Thank you. Thank you so much, Charles. Thank you. Thank you. Okay. ናብ ናይ መወዳእታ ክፋል ናይ ዝመደብ ኢና ንኸይድ ዘለና ሕጂ ከዓ በብጉጅለ ኢና ክንከፋፍሎ ፀኒሕና ኣብቲ ሊተራሪ ኣናሊሲስ ወይ ትንተና ክንኣቱ ኢና ኣብዚ ሰለስተ ኣቕረብቲ ኣለው ሃብተ ገርግሽ ኣብርሃ ኣቶ ሃብተ ገርግሽ ዝተፀምቆየ ገድሊ ኣይተ ተስፋ ማርያም ንእትብል ግጥሚ ኣብ ገጽ 195 ናላዛ ግጥሚ እዚኣ ከምኡውን ዶክተር ጨፈና ሃይለማርያም ምምሃርን ምቅላስን ብመንፅር ወለዳዊ ሰንሰለት ትብል ኣብ ናይ ተስፋ ማርያም እንከላይ ኣብቲ ናን ፊክሽን ዝኾነ ዝፅሓፎም ዓንቀጻት ካልኦት ጽሑፋትን ተመርኩሱ ሓፈሻዊ ትንተና ክህበና እዩ ኣብ መወዳእታ ኢዮብ ጸጋይ ጦብላሕታ ንጸሓፋይ በኣካል ዘይፈልጦ ኣንባቢ ብዝብል ብዛዕባ ሓፈሻዊ ኣጠማምቱ ኣብታ መጽሓፍ ከካፍለና እዩ ኢዮባ ተስፋ ገብር ኣለኻ ክትኮኑ ዓንተ ወይ ዝኾነ ምልክት ሂብካኒ ስለ ዝነበርካ ስለዚ ኣቶ ሃብተ ገርግሽ እቲ ዕድል ናባኻይ ሕጂ ኣቱ ትኽእል ኢኻ ጀምር ቴንክ ዩ ዓወት እስከ ሸር ክገብር ይኽእል ድየ እወ በታን መምርሒ ክብነኒ ጆን ዕድል ክበካ እዩ Go ahead. نصيحة الله. لدالوتي يقديلنا أنا وناتهم قدامت كفلي بتم بعركنات ليلة زنورهم كي أتز نورني قن أقدستي كوينا أنت سمعني قلت أنا أشتو قطمتات تا قدلو زبالان حلنا وانت أساسيرا انتاي تلعيلاو النيرا انتاي بلالوكو نبتحا حاس كم بباي قدني اوغن كم مأتوي انتاي زحشو خوت موبايلك كم موبايلك كنبغي بزخانة تمأتو زبالكو انتايو زعبا نفسير تسفى مريم مصحافو بينا دخلتي كوينا سلا زي ترأيت النية مرياتو كالون كنبل سلازلنا مغنياتو كل تنت بتاتي ريت كالون كنبل زلنا مغنى أبدأ تزلخو تا بزعبا نفسو تا قد له أيت تسفى مريم يلوا زلو بعلو قلي سوان ديو كن بعلو بزقلت سوين زقودله زلو مغانو ولا توان النت نفس بعلو زقلصو تخكل مغانو نداخبركو زيادة مرداتها لتم زنببو قاداتهم أبزي نايسنا صعوف كلاتكم زرعاكم كابتس قمتكو نلعلس لزغوني قريتها سرفنتايو كتنببو خلوكمس باك جراوند ناتو مطلات حقازي ولا كابن سنة تجميلو حسر تبالي أبتي
ናይ ቃልሲ ግዜና ካብ ኣስመራ ዩኒቨርሲቲ ጀሚሩን ክሳብ ሜዳ ክሳብ ኣብ ስደቱ ኣሰራቱ ምርኣይ ኣገዳሲ ኮይኑ ስለተረኣየኒ እዩ ስለዚ እንደገና ክፍትና ተላዒላ ነይራ እውን እያ ገድሉ ቅድም ኢላ ሓደ ኣልዒልዋ ነይሩ እዩ ስለዚ ሰንበብክዋ ኣገዳሲ ይመስለኒ ስለዚ ዝተፀምቀ ገድለ ኣይተ ተስፋ ማርያም ዓይንተይ እናረኣያ ኣዛነይ እናሰምዓ ምስ ሙሉእ ቀልበይ ምስ መላእ ኣእሙሮይ ንህወተይ ባዕለይ ስርሐይ ኢለ ከም ኪመያ ካብዚ ንላዕሊ እንተዘይከድኩውን ሕልፍ ኢለ ጥራሕ ወይ ቀፂላ ስለ ዘላ ሕሉፍ ሓሊፈ እንክወድቕ እንክትንስእ ኣብቲ ኩሉ ህይወቱ ማለት እዩ ስጋ ቦይ ምሳይ ጠምጢመ ለኪመያ ሕጂ ክልተ ነጥቢ የብዚአን ከብርህ ደልየ ሓደ እቲ ባዕለይ ምባሉ ኩሉ ንሱ እታ ናይ ምዃኑ መስርሕ ናይ ምዃነይ እንዲ ዝብላ እታ መስርሕ ናይ ምዃኑ ኣብ ነብሱ ጥራሕ ምጥምጣሙ ንነብሱ ፌር ከምዘይገበረ ከም ሰብ ፌር ክነሱ ኣብ ነብሱ በፂሑ ፌር ሚዛን ዝሃበ ኣይመስለንን እንድሕር ብድኽመት ይርኢ ኣሎ እታ ከውንነቱ ከምዘይክወን ኮይነ እንዲ ኢሉ መጨረሻውን እታ መወዳእታ ናይታ ግጥሚ ንምሸቱስ ከምዘይክወን የለን ኮይነ ትረዩኒ ኣነ ደጊም ክኢለያ ነታ ዝኾናውንሲ ከምዘይዓገበላ ግን ክኢለያ ኣለኹ ኣብዚ ምናልባት ስዕረት ከም ተቐበለ ናይ ህይወት ስዕረት ክይትርጎም ይኽእል ብዝኾነ ንዓይ ዘገደሳን እንታይ እየን ድኻም ይኹን ትብዓት ይኹን ብቕዓት ይኹን ኣብ ነብስኻ ጥራሕ ዘይውዳእ ምዃኑ ኣብ ነብስኻ ዘይውዳእ ምዃኑ ብተግባር ኣብ ተመክሮ ናይ ነፍስሄር ተስፋ ማርያም እውን ተነጥቦ ጠቅስ ደልየ መዕበያ ካልኣይቲ ነጥቢ እቲ ካብ ኣስመራ ዩኒቨርሲቲ ጀሚርካ ዝነበረ ምትእስሳር ክሳብ ሜዳ እውን ኣሰራቱ ዘይበለየ ምትእስሳር ኢሉ ኢሉ እውን ካብ ህይወትካ ዘይፍለ ክሳብ ናብ ስደትና ንዓልብ ዝነበረ እዩ ስለዚ ክሳብ ክንደይ ኣገዳስነቱ ኣበይ ቀሺ እውን የልዕልዎ ነይሮም ክእለቱ ኣብ ናይ ቤተ ክህነት ኣፍልጦ ዝኾነ መዕበዩ እዩ ካብ ቤተሰቡ ግን ኩሉ ብኡ ዝዓበየ ትኽክል ይርድኦ ማለት ኣይኮነን ስለዚ ተፈልየ ኣቕልቦ ዝገበረን ክእለት ዝነበሮ ምዃኑ ዝሕብር እዩ እቲ መዕበያቲ ብሓቂ እቶም ስድርኡ እንተዝብልዎ ነበሩ ዝሓሸ ክኸውን ይኽእል ነይሩ ሕሳስ ልደ ስለ ዝነበረስ ዳርጋ እታ ገዝኡስ ተምሃራይ እናሃለወስ ላይብረሪ ክትብላ ትኽእል መፅሓፍቲ ከንብብ ዘኽእሎ ዋላ ሚድል ስኩል ከሎ ጀሚሩ ዝነበረ ባይታ ስለዚ እቲ ናይ ቤተ ክህነት ክእለቱ ነቲ ቋንቋ ክሳብ ክንደይ ከም ዝሓገዞ ኣንባባይ እውን ስለ ዝነበረ ክሳብ ክንደይ ከም ዝሓገዞ ናይቲ ከባቢኡ ባይታ እውን ከይተረፈ ክሳብ ክንደይ ፅቡቅ ገይሩ ክግንዘቦ ዝኽእል ዝነበረ ምኳኑ እዩ ክብደት ነቲ
ቋንቋኡ ናይ ቋንቋ ክእለቱ ናይ ፍልስፍና ዕብየቱ ዝኽኣለ ገይረ ዝርዶ ንምንታይ እቶም ስድራ ክሳብ ክንደኦም ጊድኦም ገይሮም ኩሉ ስድራ ንናቱ ጊድኡ ገባራይ እንዲሁ ካብ 8ይ ክፍሊ መንደፈራ ሓሊፍናስ ቅድሜና እያ ሓንቲ ዓመት ተጀሚራ መንደፈራ ሰከንደሪ ስኩል ዝነበረ ሪዞርስ ካብ መምሃራን ጀሚርካ ድኹም እዩ ነይሩ ከምቲ ኩሉ ከረን ሽዑያ ነይራ መስለኒ ደቀ ምሓረ ባፅእ ሽዑ ዝመፃ ሃይ ስኩልስ መታን እቲ ሰባብ ቀቀረቡ ተባሂሉ ማለት እዩ ታሻዓይ ምስ ተማሃረ እቶም ስድርኡ ናብቲ ዝሓሸ ሪዞርስ ዝነበሮ ሰከንደሪ ስኩልስ ናብ ኣስመራ ህይወቶም ናብኡ እውን ከተኣሳሱ ኣብቲ ግዜቱ ዲብየን ነይረን ብህይወተን ወደን ዳዕን መነባብሮ ዝነበሩ ኣስመራ ዝነበረ ነይሩ ክኸውን ይኽእል እዩ ግን ወደን ሒዘን ናብ ኣስመራ ክመሃር መታን ግዒዘን ስለዚ ክሳብ ክንድዚ ዝኣክል ብመደብ ንክመሃር ንክዓብየሎም ብዙሕ ሓላፍነት ዝወሰድሉ ከም ውልቀ እውን ማለት እቲ ካልእ ቅድሚኡ ዝነበረ ኣባል ናይቲ ቤተሰብ እንዶ ኸውን ዕድል ነይርዎ ድዩ ምስቲ ግዜኡ ዝተኣሳሰር ጉዳይ ከስፋሕ ይደልን ምክንያቱ ባዕሎም ክብልዎ ወይቶም በቲ ጉዳይ ዝያዳ ዕምቀት ከምዞም እዞም ካህን ዝያዳ ክዛረቡ ዘገደዞም ዛረቡ ዝኽእሉ እንተልዮም ክገድፎ እየ ብዚ ክሕፅር እየ ተኻልኣይቲ ነጥበይታ ምትእስሳር እያ ኣስመራ ዩኒቨርሲቲ ተስፋ ማርያም ማሕበር ተምሃሮ ቆይሙስ ፕሬዚደንት ስለ ዝኾነ ኣይኮነን ንዕድል ንሕና ቀዳማይ ዓመት ክንቆፅር ከለናስ ኣነ መሰቱ እየ ግን ኣብ ካልእ ስለ ዝነበርኩ እየ ቀዳማይ ዝኾን ዘለኹ 3ይ ዓመት እናሃለወ እምበር ንእሽቶ ብምዃኑ ኣይኮነን እቲ ዕድሜና ሓደ እዩ ግን ካብቲ ነበርናዮ በብመገድና ኮለሊልና ኣስመራ ዩኒቨርሲቲ ክንራኸብ ከለና ኣነ ቀዳማይ ክምዝገብ ከለኹ 3ይ ዓመት ነይሩ እቲ ዓመት እቲኣ ከምቶም ብፀልቲ ዘልዕልዋ ዝነበሩ ማሕበር ተምሃሮ ግድን ከነቕውም ዘለና ምዃንና መሳርሒ ናይቲ ሃገራዊ ግደ ኮነና ዝረኣናዮ መደብ ነይሩ ጌርናዮ ከዓ ከም ኣካይዱ ቀሲልና ብሸብሮን እንታይ እንተጀመረ እዩ ኢሉ ግን ትክወስዶ ዘለዎ መስርሕ ክኸይድ ክረጋገፅ ተኻኢሉ ካብኡ ተኣሳሰረ ርክክብ ናብቲ ኣስመራ ዩኒቨርሲቲ ከምዚ ስሩዕ ናይ ተጋድሎ ሓርነት ኤርትራ ጥራሕ ዝነበራ ዝመስል ዝበዝሐ ንሱ ስለ ዝነበረ ማለት እዩ ዝተኣሳሰረሉ ዕድላት ዝነበረ እዩ ተስፋ ማርያም ካብቲ ምትእስሳርቲ ወፃኢ ዝግለፅ ኣይኮነን ዋላ ድሒሩ እውን ኣብ ሜዳ ኣብ ጀብሃ ዋላ ድሕሪኡ እውን እንተኾነ መግለፂኡ ዋላ ዘምህረት ይጥቀስ ነይሩ ተገዳስነቱ በታ መፅሓፍ ክትወፀሉ እንታይን ካብኡ ፈሊኻ ዝረአ ኣይኮነን ዋላ እንደዛ ነምስየላ ዘለና ተገዳስነት እውን ጥራሕቲ ምስጋና ነዞም ፔን ኤሪትሬያ ግን እሱ ጥራሕ ኣይኮነን እቲ ተገዳስነት ብድሕሪኻ ምሳኻ ዝተኣሳሰረ ኣካል ዘለዎ ግደ ኣብ ምስራሕኻ ቦታ ከም ዘለዎ ንምምልካት እዩ ስለዚ ንሱ ምናልባት ነቲ ንፅህንኡ ሓላፍነት ክወስድ ምድላዩ እቲ ነፃነቱ ዝፈቱ ዘክብር ሰብ እውን ብምንባሩ ንናይ ካልኦት ነፃነት እውን ክትንክፍ ዘይደሊ ኣብቲ
فحشو منفس نيرو كوازون زخل كم دقيقة زلعلو زنورة سب مخانو نتي بهارياتو زقلس وين تغنى كل جزء أو حد مويا تقبرلو مسرع ناي واتكا بمتسسار أبتود بنجر سلازس بعبي يوسي أبجو هذا حرم خات عبي بوتايو كواسا زخالو حري دحر سدت ون بعد تمليسه نابناي سدراها بايتا كله كازغد تناي سدت بوتا خطقم أبالات بيتسو زي تسبيو زنورو أي مثلا بتزنورو كلت أبي ناي سدت بوتو أبي اس حشك تقم زخولو نجار كي تسبيهم كونو زغوليا برقص ግን ንሱን ምንታይ ብኡ ደረጃው ናይ ከደን ድሮት እቲ ናይ ሜዳ ህይወቱ ህዝብኻን ንሃገርካን ዝነበሮ ግደ ዘይተወዳእሉ ብምንባሩ ናብ ነፍሱ ጥራሕ ከትህብ ክወሓጠሉ ዝኽእል ዝነበረ ኣይኮነን ስለዚ እቲ ንነፍሱ ቀምቂመያ እንታይ ዝብላ ብሓቂ ብፍላይቲ ጠምቂመ ለኪመያ ክብል ከሎ ከም ክልተ ኣካላት እቲ ክትኮኖ ዝነበራ ከም ሓደ መንእሰይ ትምህርቲ ወዲኡ ካልኡ ዝነበረ እቲ ዝኾኖ ንሱ እቲ ዕድልካ ዝሃበካ እቲ መድረኽና ካብ ግዜን ባይታኻ እቲ ቦታ ፈሊኻ ክርአ ስለ ዘይክእል ከምታ ዝኾና እዩ ከምታ ርኢኹም ርአይኑ ዝበላ ከምኣ እያ ተሰሪዓ ግን ጠምጢሙ ዝለከማ እንተሃለወት ንዓይ ብግምት እታ ክኾና ዝነበሮ ከምቲ ኣብ ሰላማዊ ህይወት ተማሂርካስ ሰብ ኮይንካ ናብራኻ ጌርካ ከባቢኻ እውን ትሕብሕብ ብከምኡ ንዝነበረ ትፅቢት ለኪሙ ከምዚ ከደ እሞ መወዳእታ ኣነ የበሉ ረአይኑ ክብል ከሎ ኢዱ ዝሃበ ኮይኑ ዝረአየኒ ብርግፅ ከዓ ክገብሮ ዝኽእል ከምዚ ኩላህና ዘለናዮ ኢድና ሂብና ኢና ውሱን ነገር ንገብር ዘለና ኣብዚ ከንፀባርቕ ዝኽእል ነገር እንተልዩ ፍትሐኛ ምዃኑ እውን ወላ ነብሱ እውን ፍርዲ ክህብ ዝኽእል ምዃኑ ክገልፅ ዝደለኹ ብምድላይ ነታ ክሊፕ ናይቲ ግጥሚ ደልየያ ካብኣ ዘይትፍለ ቁሩብ እንደገና ምዕበያኻ ናይ ቤተሰብካን ከምኡውን መተኣሳስርካ ከም ጉጅለ ዝግለፅ ኣካልን ወይ ኣብ ሓደ ዓብ ውድብ ከምዚ ኣብ ጀብሃ ዝነበሮ ግደን ጥራሕ ዘይኮነ ካብ ወፃኢ እውን ስፍሕ ዝበለ እቲ ኢንቫይሮንመንት ናትካ ኣብ ምስራሕኻ ኣብ ምዃን ናይታ ኮይነያ ዝብላ ኣብኡን ናብ ነብሱ ጥራሕ ምቕፃዕ ዘድሃበ ይመስለኒ በቲ ሓደ ወገን እውን ምናልባት እዚ ንስሓ ድኾን ወሲዱ ኮይኑ ኢለ ግምት ዝህቦ ዓይነት እዩ ዝተረፈ ኣብታ ካልኣይቲ ክፍሊ ናይታ ግጥሚ ተሓልና ትብል ኣብታ ካልኣይቲ ክፍሊ ናይታ ሓልና ትብል ኣብቲ ነብሱ ሰሪሐያ ዝብላ እንዳቐርጠፈ እንዳቀጠፈ
ቀጠፈ እንዳ መቀሰ ዝሰርሐ ምዃኑ ባዕሉ ዋላ እንተገለጸ ኣብ ድኽመታት እውን ዘመልከተ ነገር ነይሩ እቲ ጉድለታተይሲ ሒደት እዩ ብሓደ ፃብዕቲ ኢድካ ዝቁፀር ይብል መድሒሩ ከዓ ብክልተ ፃብዕቲ ከም ዝቁፀራ ገይሩ ይገልፀን ንሱ ከምኣ ክብል ከሎ ግን እንታይ ይብል መሲሉና እንዳግዳ ነይሩ ብምባል ንፍርዲ ይፃረ ይብል ሕጂ ኣብ ከምኡ ኩነታት ንሱ ብዝፈረዶ ደይኮነ ካልእ እውን ክፈርደካ ከም ዝኽእል ዘመልክት ዘሎ ኮይኑ ስለ ዝረኣየኒ እቲ ጌጋታት ክበዝሕ ይኽእል እዩ ክፅብፀበካ ይኽእል እዩ ኣብ ታሪክካ እውን ክህሉ ዝኽእል ሕጂ ታሪክ እንተኣልዒልካ ከዓ ብርግፅ ካባኻ ንላዕሊ ዝረአ ወይ ዝሰርሓካ ከም ዘሎ ንምምልካት እዩ ብዝተረፈ ካልእ እቲ ምዝ ተኣሳሲሩ ምስ ዘን ነብሱ ክቐፅዕ ምድላዩ ኢለ ዘመልከት ኩለን እቲ መዕበያ ክሳብ ክንደይ ቦታ ከም ዝነበሮን እቲ ናይ ተምሃራይ ምትእስሳር ክሳብ ክንደይ ክሳብ መወዳእታ ሂወትካ ክሳብ ሎሚ ሓደ ካብ መግለፂ ናይ መንነት መግለፂ ናይ ግደ መግለፂ ናይ ርክብ መግለፂ ዝኸውን ዋላ በቲ ኩሉ ሰፊሕ ናይ ውድብ ማለት ናይ ተሓኤ ተመክሮ ሓሊፍካ ንስኻ ተመሊሱ በቲ ፀቢብ ርክብካ ከንፀባርቕ እንከሎ ንእሽቶ ቦታ ዘይምዃኑ ኣብ መስርሕ ናይ ምዃኑ ድማ ንእሽቶ ዘይምዃኑ ንምምልካት እዩ ኣብቲ ክሕፅር ቁርውንቲ እቲ ስላይደይ ትክክል ከምቲ ዝደለኽዎ ስለ ዘይርየኒ ዘሎ ብዝኾነ እቲ ከባቢኻ እንተስኒ ፅቡቅ እንተስኒ ሕማቅ ተፃይ ይኹን ደጋፊ ባህርያት ከም ዘለዎ ተወሳኺ ነጥብታተይ ከመልክት ስለ ዝደለኹ እዩ ዝተረፈ እቲ ዝነበረ ባህጊ ብውልቀ ኣብ ድኻም ዘእተወካን ከተስተንትን ዝገብርን ወይ እውን ከምቲ ኣብቲ ቃላቱ ዝረኣኽዎ ዝናሳሕ ክብሪ ዘለዎ ነገር እዩ ክትናሳሕ ከለኻ ግን ተስተንትን ከለኻ ሓቂ ቦትኡ ምዃኑ ካብ ክንወፅእ ከለናስ ቀዳማይ ካልኣይ ኮይና ኢና ወፂና ማለት ቀዲሙና ከይዱ ምክንያቱ ግራጅዌት ስለ ዝገበረ ኣብቲ መምርሒ ናይቲ ማሕበርና እውን ከምኡ ስለ ዝብል ዝነበረ ኣብቲ ኦፊሻል መምርሒ ዘይኮነስ ኣብቲ ከም ስርዓት ከም ናይ ጀብሃ ዝነበረና መምርሒ ግዜ ዝነበረና እውን ስለ ዝመስለና ዝነበረ ግራጅዌት ዘዝገበረ ይኸይድ ዝብል እዩ ግራጅዌት ኮይኑ ዝኸደ ተስፋ ማርያም እዩ ተረፈ ካልኦት ከይውዳእና እቲ ኩነታት ዘርከበና ምንባር እዩ ግን እቲ ግዜ ገዳሲ ነይሩ እቲ ቦታ ከስራሐና ዝኽእል ዝነበረ እቲ ግዜ እቲ ዓብይ ጭርሖታት እውን ከይተረፈ ኢና ነልዕል ነርና እዚ መንግስቲ ኢትዮጵያ ወታደራዊ መደበራት ክሳብ ኣብ ከተማ ኣስመራ ከይተረፈ ኣስኪሩሉ ዘሎ ናብ ዩኒቨርሲቲታት ክልወጥ ቤት ማእሰርትታት ናብ ሆስፒታላት ክልወጥ ዓብይ ጭርሖታት ኢና ነልዕል ነርና ብዝኾነ እዝታት ኣብ ሂወትና እሞ ከዓ ኣብዚ ተስፋ ማርያም ዘስተንተነሉ በይናይ ክትርጎም ይኽእል ካልእ ጉዳያት ኮይኑ ህሉ እዩ ንምጥቕላል ዝኣክል እንተኮይኑ ናይ ምዃነይ መስርሕ ኢሉ ልዒሉ
نفس طرح مودعة ايه يتقبلكوا او ستغفيتها مالتيو نفسه نتحتنا هيبوا قوني غالي بسترفه المسرح نصبوا يقول نعمة كم معبياخا كبرخكبكا وجلاوي يقول ولا ودواوي كاب سفيح زلو رخكب environment خاون سلازخونه بو مسرتي ناون لومي كابتناتو رخكب نلعلي زلو تسميت زناي إريترا بين هجرا وداي على العلو كساب وصاتنياتاتهم كساتف زخل درجة نوع حبارايو قالت تي مخانكا أبينغا دمدم زي مخانو نمملكاتي يغني له هو تنسلايدي كحامين بتفكر لاي تتقون كلنا قل أبزاهو دي يغني له አቶ ሀብተ ገርግሽ ብጣዕሚ ኢና ነመስግነካ እቲ ዝገርም እቲ ናይ ስላይድ ምዃንን ዘይምዃንን ኣገዳስነት ኣይነበሮን ኮይኑ ተሰሚዕኒ ምክንያቱ ካብ ውሽጥኻ ካብ ፍልጠትካ ካብ ተዘክሮኻ ካብ ተመክሮኻ ካብ ስምዒታትካ ካብ ትነብሮ ዘለኻ ካብቲ ናይ ሓባር ሂወትኩም ዝነቐለ ኣብ ኩልኩም ክስማዕ ዝኽእል ክፈልቲ ክግበር ዝኽእል ነገር ስለ ትዛረብ ዝፀናዕኻ ባዕሉ እዩ ክነዝዕ እዩ ፀኒሑ ባዕሉ እዩ ክሳዕ ክገብር ፀኒሑ ስለዚ እቲ ስላይድ ይኹን ኣይኹን ብዙሕ ፅልዋ የምፅአን ስለዚ ኣዝዩ ፅቡቅ ዝኾነ መደብ ኢኻ ኣቕሪብካ ቴንክ ዩ ሶ ማች የቐኒልና ከዓ ነቲ ዝሃብካና يغني التي كوري كل ኮምፕሊመንት ثانك يو ካልእ ናብ ሕጂ ናብ ዶክተር ጨፈና ሃይለማርያም ዶክተር ጨፈና ኣለኹ ኣኻዶ ከመይ ምስኹም ኣለኹም ክትኮኑ ተስፋ ገብር ገለ ድኻም ከይህሉ እሞ ኣነ ካብ ግጥሚ ስነ ግጥሚ ቅሩብ ከውፃኩም እየ ሰፊሕ ዝመስል ኣርእስቲ ግን ኣፅብብ ኣቢለ ኣሕፅር ኣቢለ ከቅርብ ክፍትን ፅቡቅ ስማዕ ዘለኹ هو سمع له ኦኬ ከምዚ ናይ ሃብቲ ገርግስ እውን ክሕብረኒ ምእንቲ تخيلك قرب كاميرا እንታይ ኮይና ኣላ مسكات رأت الرزلة دكتور እስከ ፅራሕ I think ሕጂ ደሃና ኣለኹ መስለኒ all right that's it alright okay ሞ እወ እንታይ መጀመርያ ምስጋን እንድዩ سنتنا أبزي آخر بركت عدمكو آخر مسجن دلي كالي ني بين إريترياون زي عبي أخيبا مدلاوكم كمسجنوكم دلي حجي جزيان مقطع نبتي RSC نبتا ناتي كتوكورا لاز دلوخو RSC خاطو انت آخر قبر دلي زولوخو زي نغبناي مجمرا نقر تايو أنا مستشفى مرام تايو ليلاي أقداسي تحطه هنا تسمعن هنا تقول لهم ممكن قرمكم بخلي حجي بزعبات اسفا مريم سي تايو لهم وي بخمي تفوت اونيو جيت اسفا مريم بزعباناتي هلاوي اي ابزع علم اي فلت اني روحون خليو انا بزعبو قاله قرب باب تختمه توسن اوان بمعدو يريون اب حنت قاطام خاسر زرا اخو نع خلعلاي كالئ كم حمرت نايت متنتان تخوين زبلكاي متنتان اساش دي يكونه نعاي اقداسيت كوين هذا رخبكوا امود اتا اوان تي ترم وديو نايت محبر تماهرو وديو خب محلالف كله انترفيو على محتت تغيرلو نيروس او زبلو خاو قنت الى زوسدكوا حنت حطو بصح بانجليزي هذا لا قم بتغرينيا ترجمي يا زغربا نعاينا خريا نسخ اني بزح نغرات تمالختيا ምናልባት ሓቢርና ክነንባይና ድሓር ግን እቲ ካልእ እቲ ርእስቲ ኣነ እውን መጀመርያ ቀልጢፈ ምእንቲ ክኸይድ ክሕግዘኒ ሼር ክገብር እየ ምሳይ ኣሎ ይኽእል የ ባዕለይ ክሼር ክገብር yeah تغير رايت እዚኣ ነራ
رايت اجي بزعبا تي حفشاوي سلسته ነገር يختأساسر ፈቲኖ ዘለኹ እቲ መምሃርን ምቅላስን እቲ ወሉዳዊ ሰንሰለት ዝብሎ ዘለኹ ሕጂኒ ተስፋ ማርያም ማእከል ጌርካ ማለት ከም ሰብ ሕጂ ብዛዕባ ተስፋ ማርያም ከም ሰብ ብዙሕ ኣይክዛረብን እዮም ምክንያቱ እቶም እኹል ከዓ ተባሂሉ ስለ ዝኾነ ነዘን ሰለስተ ሓሳባት ከመይ ኢለን ዝተኣሳሰራ ምስ ህይወት ምስ መዋእል ናይ ተስፋ ማርያም ዝብል እዩ ንሕና ሕጂ ወለዳዊ ኣታናትና ብናይ ተኸስተ ነጋሽ 6 በፂሕና ኣለና ሕጂ ናይ በዓል ተስፋ ማርያም which includes myself ማለት እዩ ራብዓይና ንኸውን ዘለና ማለት እዩ ሕጂ 6 ጣልያን ካብ ዝሕዛ ቶም ቀዳሞት ኢልካ ክትጅምር ከለኻ ቶም ጣልያን ዝረኸቦ ብቲ ግዜ ፀገም ኣብቲ ግዜ ዓፀቦ ነበረሉ እዋን እቲ ኮሎኒ ኮይና ክትመስረት ከላ ማለት እዩ ድሕሪ እዩ ናይ ዓስከር ኣለኹም እናበለ እዩ ዝኸይድ ሕጂ እሱ ኣብኡታት ማለት ኣብቲ ዝርዝር ኣይንኣቱን ኢና እዚ ራብዓይ ወለዶ እዚ ኣብ ከመይ ዝበሰለ ኩነታት እዩ ነይሩ እንተሕር ኢልና ብዙሕ ተባሂሉ እዩ መስለኒ ሕጂ ብዛዕባ እዚ ኣብ ዝሕል ኩናት እቲ እዚ ሰውራዊ ባህሊ ናይ ማሕበርነት ምስኡ ሃገራዊ ንቕሓት ካብ ገጠር ናብ ከተማ ከም ዝክበሃል ፀንሐ ከምኡ ኢሉ ካልእ ንጥፈታት እውን ኣብቲ ከተማታት እዚ ሕጂ ክትብሎ ፀናሕካ ሃብተ እውን ትምህርቲ ኣብ ጥጡሕ ተዛማዲ ጥጡሕ ዝበለ ኩነታት ናይ ትምህርቲ ፅምኣት ነበረሉ ናይ ምንባብ እዚ መሕለፍ ግዜ ወይ ሌዥር ፖፑላር ካልቸር በዓል ፀሃይቱ በራኺ እውን ይለዓላ ነይረን ካልእ ሲቪክ ኣክቲቪቲስ ዝበሃል ናይ በዓል YMCA ናይ ዞም እዚ እውን ተላዒሉ ፀኒሑ ናይ ስካውት ኣሶሲዬሽን ኣነ ባዕለይ ዝነበርክዎ ማለት እዩ እዚታት ነይሩ ልዕሊ ኩሉ ከዓኒ እቲ ናይ መንእሰይ ከም ወለዶ ክንወስዶ እንተኮይና እቲ ወለዶ እቲ ሃገራዊ ንቕሓት ኣብ ዝለዓለ ደረጁ ዝበፅሓሉ ከምኡ ከዓኒ እቲ መንእሰይ ክገብር የባህላይ ናይ ዓበይቲ ነገራት እዚ ኣይዲያሊዝም ወይ ከዓ ኣይዲያልስ ዝበሃሉ ልዕሊ ሓሳባት ዝብሎ በምሓርኛ ገለ እዋናት ከምኡ ብሎ እዮም ባህጊን ናፅነትን ንፍትሕ ዝነበረሉ እዚ እቲ መቓን ወይ ከዓ እቲ ተሃላልዋ ወይ እቲ ልዳት ዝብሎ ኣነሕሪ እዚ እዩ ነይሩ ሕጂ እዚ ብዛዕባ ወለዶ ክንዛረብ ተኮይንና ኣብዚ ወለዶታት እዚ እዘን 6 በፂሕና ኢና ኣለና ዘለና እንታይ ይመሓላለፍ እንታይ ዝመሓላለፍ ሓደ ወለዶ ነቲ ሓደ ወለዶ ዘመሓላልፈሉ ነገር ኣሎ ኣብ ምምሕልላፍ ከዓ ፀገማት ከዓ በፂኡ እዚ እንታይ ተተሃላልዎ ማለት እዩ ንኣብነት ከም ውግእ ሓድሕድ ንበሎ እዚ ፀገም ናይ ባህሪ ከምቲ ዝበልናዮ ናይ ግዜ ጣልያን ክኣቱ ከሎ ዝነበረ ዓፀቦ ጥሜት እዚ ሓድሽ ቴክኖሎጂ ዝኣመሰሉ ማለት እዩ እዚታት ወይ ይሕግዙ ወይ ይዕንቅፉ ወይ ኣብቲ ምምሕልላፍ ዘምፅዎ ፀገም ይህሉ ማለት ብሕልፊ ብሕልፊ እዚ ክንብሎ ፀናሕና ባህሊ ምስ ዝምንውና ዲኻ ዝብሎ ፀናሕካ ወይ እቲ ንኣብነት ምስቲ ትምህርትን ምስ ክትምና ዝመፅእ ባህልን ምስ ምንባብ መፅሓፍቲ ምስ ክላሲክስ ምፍላጥ እዚታት ዝኣመሰለ ነገራት ብዛዕባ YMCA ክንዛረብ ተኮይንና ሕጂ ኣብኡ ብዙሓት ሰባት ኣብዚ ናይ ምምዳር ውድድር ወይ እዚ ኦራቶሪካል ኮንተስት ዝበሃል ኣብቲ ሰዓት እቲ ንመንእሰያት ማለት በላሕቲ መንእሰያት ክሳተፉ ኣብነታት ክኾኑ ዝኽእሎም ተዛማዲ ጥጡሕ ነይሩ ጥጡሕ ኩነታት ነይሩ ክንብል ንኽእል ካብኡ ሓሊፉ ሰብዓታት እንታይ እዩ ንርኢ እቲ ናይ ሰብዓታት ፖለቲካ ኦፍኮርስ ትምህርቲ ኣሎ ቃልሲ ኣሎ ማለት እዩ ኩልኩም ክትብሎ ፀኒዕኩም ኢኹም ስለዚ ኢልካ ናብቲ ናይታ ማሕበር መንእሰይ ማሕበር ተምሃሮ ዩኒቨርሲቲ ኣስመራ እንድያ ትመፅእ ተራ ናይ ተስፋ ማርያም ወልደ ማርያም ብዙሕ ተባሂሉ ኣሎ ሕጂ እዚኣ ኣርቲክል እዚኣ ዓመት እያ ገይራ 6 ኤፕሪል ማለት እዩ ኣብ ሕልፈት ናይ ተስፋ ማርያም ስሽዑ ሰዲዳ እያ ናብ ዌብ ማስተር እዚ ሳልሕ ኣዲስ እዚ ኣሕተመለይ ምስ ደወል ኩሉ ሓቲቱ ንሱ ከዓ ከመይ ኢልካ ዳኣ ትፈልጦ ኣበይ ትፈልጦን ተስፋ ማርያም ኢሉ ዋ ምፍላጥ መቸም ምፍላጥ ሌላ ይብልናን ኢለዮ ገለ ብሓደ እዋን ብቴሌፎን ተዘራሪብና ነርና ብዚ ቴሌፎን ኣብዚ ብገለ ረኺብ ኣብዚ ለንደን ናይ ብሓቂ ገለ ካብኡስ ገለ ክረኽቦ ዝኽእል ከዛርቦም ወይ ኢንተርቪው ከግብሮ ወይ ከዕልሎ ባህጊ ነይሩና ኣነ ሽዑ ዝኣተኽሉ እዩ ኣብዚ ሃገር ኣብቲ እዋን
أنت I think بمبرات أبيلودي بزخنة أي سلطة سلازي أنت أنا بتحطون مملاس تسوى مريم زفلت أني وي ليلة أي نبرنان جن قال عد الرخيبة اللي رخفوتو بالتي السؤالي معاشي مسلكم زي اللي هذا اللي خبزة حج قدام رئيخات اللي هي زبها بالسلاخة قدم قول عين دي السمعة ولدو تاسي حدا مجمرة أب تولدو بعلو تولدو ناتو أبنتا أرأيا زخون سبات يهلوه مالت كم كل حبرة سب تي لحمتنا حبرة سب نقول له وي برخي لزوات وي you know على سفليز بله كم أرأيا كم موديل خونز قل سوالو كولدو نولدون حدا ولدو خاب تخال ولدو زفليولون من الباتو كنا وادا درول نخل مجد خلو خيلي بحفشة مالتي أجيب زي وانزي شحن شات من 74 انت ايدو قدمتي عقر بهنا يا سمرة نم تمهارو يونيفرسيتي نماتريك تي نزي ناي ماتريكوليشن اكزام نختدالو يحجزو هانيرم كرمتي وانتي اجي كم زبلكم نوركو تمرتي قال نيرو بتحدو وجن كاني اتي سمرة تقاسمرة اتي تقالسي ناب كتماتاتي مص حجي مبزحتهم عند سبا يونيفرسيتي ممهران يوم نيرم او انت ام زغبروها تي كلاستي نا اكاديمي تمهرمون عبولي لهم ابتي هولا اتيوم نقحات بوليتيكاي بقى او ستايل يقولوها مالتي توانتي توم ممهراتهم اياتاتنا مالتهم ناشو حجي خاباتهم تسوا مرام حدين يرو مالتي ስለዚህ ኣብቲ እዋንቲ እንታይ እየ ናይ ዘረባ ናይ ምምዳር ክእለት ብሕልፊቲ ታሪክ ከመይ ኢላ ኤርትራ ተቆኒና ብትሕቲ መግዛእቲ እቲ ፌደሬሽን ቆቆ በችም በቲ ዝነበረ ናትና መረዳእታ ብዙሕ ነገር ክትመሃርን ክትፅሎን ትኽእል ሕጂ ከም ኣብነታት ክውሰዱ ዝኽእሉ ሰባት ነይሮም ንምባል ዝኣክል እዩ ሕጂ ካብ ሽዑ እዋን ጀሚሩ ወላ ብርሑቕ ይኹን ቲ ኣፍልጦይ ማለት እዩ ኣነ ይሪኦ እሱ ኣይፈልጠንን እዩ ማለት ከም ሰብ ተገዳስነታት ጥረ ክብለኩም ይደፍር ማለት እዩ ሕጂ እንታይ ናኽርኢ ብዚኣ ግጥሚ ዘይኮነ ንእግረ መገደይ ብዛዕባ እታ ማሕበር ዩኒቨርሲቲ ኣስመራ ሓደ ፅሑፋት ነይሩ እታ ቮይስ ኦፍ ሳዋ ሓንቲ ሕታም ረኺበ ኣብ ዓዲ ከለና ማለት እዩ የንብባ እሞ ኣዝያ ማለት ስዒባህኒ እቲኡ ዘሎ ሓሳባት ከመይ ኢሉ እዩ ሓደ ኣብቲ እዋንቲ መስለኒ ወዲ 25 እዩ ዘሎ ሽዑ እቲ ዝፀሓፎ ፅሑፍ እዚ ዓንቶ ጳውሎስ ትንክፍ ኣቢልዎ ዝሓለፈ ኩሉ ኣብዛ ሕጡበ ፅሑፍ እዚኣ ተጠቃሊለና ኣለዋ ሕጂ ክንሪኣ እንተደሊኹም ሓንሳብ ከንብባየ ካብ እንግሊዝ ናብ ትግርኛ የተርጉመ ኦፍ ኮርስ እቲ እንግሊዝ ናይ ብሓቂ ብዛዕባ ቋንቋ እንግሊዝ ምልከት ከዓ ካልእ ነገር እዩ ካብ ኩሉ ዝስሕብ ማለት እቲ ኣብቲ እዋን እቲ እውን ኣብቲ እዋን ናይ ዋይኤምሲ ዝብለኩም ዘለኹም ከም ኣብነት ማለት ክትሪኦም ዘገድደካ ካስ ከመይ ኢሎም እዮም እዚ ምልከት እዚ ናይ እንግሊዝ ተዓዊትሎም ገለ ዘብለካ ማለት ስምዒት ገለ ስለዝነበረ ሕጂ ተመሊሶም ምስ ረኣኹዎ እዚ እንታይ እያ ትብል እዛ ትርጉምያ ዘለኹ تعانتو تباهلت يا تي لزب تي ابتي نيغوسيشن مساتخ مقام محبر تمهارو كم حدا اب اكسترا كاريكولار اكتيفيتي توسيني ترفدو ولاس مس كال كم علماو خون كالوت مس ناي كالوت هاجرات ناي يونيفرسيتات محبر تمهارون بزماساسل محاوري هالودو ناصنتي هالودو زبل نزي مدغام مسو ساساسري مسلني كي بزح نجر أبزي خن عزام نخل ني تسمع مرام كم حسابي كم حادي أبتو وانتي نزخونه نحطه بنقفته وعين زرقي زينة أجي بتعادو جنكا مس حيال ويمس بعل سلطان ويمس تي نتي سرعات حزوز هلو أكل كل لازم كم زخل زرقينا إذا كم حنتي سناب شوت وزد كم حنت مرأيتها قبل خلو انتي يزبل نسو بالانجليزي اوف كورس اتمم محدار تفراليو بااتاتات علماويان زي علماويان نامنت وصاتنياتاتن زيغاتات زقومه سلازخونه حدا عينت هيكونه نزو كله زي تقبلنا كيد يغبانا ابزخونه اوان كابزوم تقزنا من طفاتات مانم كابزياتو مالت نما حبرنا قطاطر وي كسجدد ابزفتنو الوان نحنا قلعو ايكونن كنستوعل
كنستوعل كنقبر علينا كسعول نعو قلعو كم زي كنا كستوعل كنقبر لنا يزبل بزغونا كاب اتوم نمحبرنا اب زعنقفلو وي وي شلل زعنقفلو وي كبل شلل اب زبللو اوان سخن يلو نخحسب نابلبو خملس كنحجزو علنا انتاينت محبرنا بيجيغا اب زرآيلو اوان كنقرمو اب زرآيلو اوان كنقرمو علنا أنفتنا نبي كم زبل كم أخرونا ويكو كزنا أبزد دليلو وان كل جزء مسأتهم كنزاته كنردادا فأدنياتات كنكون ألنا رأيها يبلو لنا تحتاي حطوا عقنا ميزانني degree and balance قال إزوله مثلاً بالإنجليز أبزد قداي إزي سوا كفت موزقل زخف أجيكان طلو من محدار يونيفرسيتي من محدار يونيفرسيتي سبارة من محدار سرعات وي مستسرعات محافشة خقاقيون كله ويزغل حجي تايو عبزي بزح حتى تاتي زلع زلو حتى سرعات من قست له تكالات له عبت تكالات سبا سلطان له نتي تكال كما حاضر زتوكل زتمزز سبا له كما يجر كامسو ترادا عنتو تتقسط مالتي أبكن دي فيت مسحايا المقونات اسكاد حاني لك بتز مسلك جميركا قسيل كان بتزد ليك ختمعمل كم تخيل زرقي يمثلا زت حساس بازي كم تزبلوا حج على جزء سي بوليسي هلمو نت بوليسي ولا تقاني يكون او اوغن او وين كاتي خابتي بتي بوليسي بتي ممرحتات كانت بالانجليزي زبلوا curving some space بلو نا implementation curving out space مالسي قال ختكون مخال ولا بتزرعات جزي هاي لسلاسي يونيروت وانت مثلني مستي نتتكال بو تمززي كم حدا تمززي سوك أب كم يجر كاخا أب إن كان هبان عتيقة أب للزب عتيقة زحاشة مرجع زحاشة زي وساني خمزي وطحتو قبرهم زبل عمق زبالة حساباتكم زولو يريان مغناتو حسابو حجي 50 قالن عمت غير الله مولتي اذا صحت زي 50 كلتن كسا حجي بزعبا تكاليو اي تكالوني بزعبا زي سرعاتيو اي سرعاتيو نا اساسيو اي كونن تكالن اتي سرعاتن كما غنا نفوليو توم سبات اوزلو خنتا ام اكل ناي سرعاتيو كم تخوينو ناصنت اللوم ديو تي ايجنسيز بحال اللوم ديو انت زي بولون كوينو زي بولون تداهليو انت كوينوم انت ايتي كميلو لوط دا امص ولا محبراوي لوطي ولا صورة خميلو مص انت دا سبات بتي محاورات تدريتهم ينبرو خوينوم زبل حبيت حطوتات ناي سوشيولوجيكال تيوري يلعل ازي خاب قص مونتن شعت نايتي وانتي مالتيو توسدت يا سلازي اقداسيت بزح نغرات او اتي خاص بزح نغ بزعبات حنقول ناي سبت ابت وان زي رغتيتي مالكسم لنزم الله اسو ግን ምናልባት ከም እንታይ am ዝለኹም ዶግማ ተደጋግሞ ኾን ኸዲ እዚ ግን ካብኡ ሓሊፍካ ኣታናትና ናይ ሓደ ኣጸቢቑ ዝበሰለ ዝማዓ ማለት ብተሞክሮ ይኹን ብካልእ ዝበሰለ ሰብ ከም ዝነበረ ዘመልክተካ ኮይኑ ይስማዓኒ ስለዚ ብሓፂሩ እንታይ ኢሉ እዚ እቲ ሌቨል ናይ ራሽናል ክሪቲካል ቲንኪንግ ሲ ከመይ ኢሉ ኣብ ሰዓት እቲ ተስፋ ማርያም በፂሕዎ ከም ዝነበረ ኣገዳስነት ናይ ኣርኣያ ዝኾኑ ኣብነታት ክኾኑ ዝኽእሉ ኣብ ናይ ሕብረተሰብ ናይቲ ወለዶኹን ነቲ ዝመፅእ ወለዶውን ኣብ ግምታ እትየ ናይቲ እዋንቲ ናይ ብሓቂ ከም ምልክት ኣብነታት ነይሩ ክብሎ ደፍርኒ ተስፋ ማርያም ከምቲ ዓንቶ ተባሃለ እቲ ሕብረተሰብ ተጠቂሙሉ ዶ ኣይተጠቅሙሉን ከሲቡሉ ዶ ኣይከሰበሉን እንታይ እዮም ዝበልዎ ብቅሺ ድዮም ዳዊት ዶ ክትብሎ ነበርካ ከምቲ ዘይተበርበረ ቆፎ ናይ ንህቢ ነይሩ ክበሃል ብከምኡ ክምሰል ይከኣል ሓፈሻዊ ግን እንታይ እዝብ ዘለኹ እቲ እዚታት ከም በዓል ተስፋ ማርያም ዝኣመሰሉ ሕብረተሰብ ይህበካ እዩ ማእከላዊ ኣቨሬጅ ኣሎ ሚዲዮክር ኣሎ ዝበለፀ ኣሎ ትሕቲኡ ኣሎ ንሕማቅ ዕድልና ግን ከምኣቶም ሰባት እቲ ከምቲ ዝድለ ኣይተጠቐምናሎምን ወይ ጥጡሕና ማለት እቲ ባይታ ኣይረኸቡን እንታይ ክንገብር ኣለና ዝብል ሕጂ ካልእ ሕቶ ካልእ
ማለት ትንተና ኮይኑ ኣውቃቱ ይደልን ግን ክንሓስበሉ ከም ዘለና እቲ ዝበሃል ልሕሉሕ ዝኾነ ርክብ እዩ ዘለና ሕጂ እቲ ምምሕልላፍ ምውርራስ ዝበሃል ባዕሉ ፀገም ኣምጪ ነይሩ ኣነ ኣብ 1994 ኣብዛ ኤርትራ ፕሮፋይል ትበሃል ሓንቲ ቅሬታ እዚኣ ስፔሊንግ ጌጋ ኣለዋ ሓደ ሰብ ደ ጀነሬሽን ኢሉ ፅሒፉ ናይቲ ወለዶቲ ናይቲ ወለዶ ገድሊ ማለት እዩ ኣነ ከዓ መልሲ ዲስ ጀነሬሽን ኢለ ፅሒፈ ብዛዕባ ዝብሎ ዘለኹ ማለት እዩ እቲ ሃጓፍ ከም ዝተፈጥረ እቲ ከይዱ በረኻ ከይዱ ብኡቢሉ ምስ ከደ እቲ ምብትታን ምስ መፀስ ገለ ፀገም ተፈጢሩ ኢለ ምስ ፀሓፍኩ ኤንወይ ሓደ መሳርሕተይ ነይሮም ኢንክሉዲንግ ሓደ ዲን ነይሩ ኣይፈተውዋን ማለት እዩ ኣብ ዕላል ማለት እዩ ከምዚ ስቁኢለ ዝውድስ ዘለኹ ገለገለ መሲሉ ተሰሚዕዎም ነው እዚ ከዓ መዓስ እዩ 94 እየ ዝብል ዘለኹ ሕጂ ድሮ ካልእ ወለዶ እውን መፂኡ ኣሎ ሕጂ ሕና ናይ ተስዓታት ንብሎ ማለት እዩ እዚ ንምጥቕላል እንታይ እየ ዝብል ዘለኹ ሕጂ እዚ መዓልቲ እዚ ንሂወት ናይ ተስፋ ማርያም ክንፅምብል ክንዝክር ኢልና ኢና ተኣኪብና ዘለና ብኡ ቢልና ከዓኒ እዚ ናይ ወለዶታት ፀገም ናይ ወለዶታት ሕቶ ኣብነታት ንወለዶ ካብቲ ነቶም ወለዶ ሓሊፎም ንኻልእ ኣብነት ክኾኑ ዝኽእሉ ዜጋታት ከም ዝነበሩና እሞ ምናልባት እቲ ዝተፈጥረ ኩሉ ዓይነት ቀፃልነት ዘይምህላው ኩሉ እቲ ተሃላልዋና እቲ ስጋዕ ሕጂ ወሪዱና ዘሎ ፀገም ዘይምፍትሑ ሲ ነዞም ከምዚኣቶም ዝኣምሰሉ ሰባት እውን ዕድል ኣይሃበን ነቲ ሕብረተሰብ እውን ዕድል ኣይሃበን ንምባል እዩ ስለዚ እዛ ትሪእዋ ዘለኹም ልሕልሕቲ ትመስል ዘላ ሰንሰለት ከመይ ጌርና ፀቢቕና ለቂብና ብሓፂን ንቕይራ ከም ሓደ ስራሕና ናይኸውን ኢለ ክድምድም የቐኒለይ ፅኒልኩም ሰማዕኹምኒ ገለ ኣበርኪተ ክኸውን ተስፋ ገብር ሰምዑኒ ፀኒሕኩም ትኸውን ተስፋ ገብር የቐኒለይ ወዲኡ ኣለኹ ንሰማዓካ ፀኒሕና ብርግፅ ከዓ ኣበርኪትካ ኣለኻ የቐኒየልና ዶክተር ጨፈና ኢዮብ ዝኸበርኩም ዕዱማት ዝኸበርኩም ኣዳለውቲ ስኒትናን ኤርትራ ሎሚ ኣብዚ ኣብ ቅድሚኹም ብምክንያት 10 ዓመት ዕረፍቲ ፀሓፋይ ገጣሚ ወይ ተቓናይ ተስፋ ማርያም ወልደ ማርያም ኣብ መፅሓፉ ኣተኪረ ጦብላሕታይ ንክትካፍል ስለዘፍቀድኩም የመስግን ብምቕፃል ኣብዚ ግጥምታት ወይ ቅኔታት ተስፋ ማርያም ወልደ ማርያም ውልቃዊ ጦብላሕታይ እንከካፍል ንዓይ ብዓይነይ ብተመስጦይ ብኩርናዕ ናይ ብስሕናይ ወይ ብተመክሮይ ዝዕቀ እንዳእምበር ውፁእ ክኸውን ዘይክእል ምዃኑ ኣብ ግምት ክትእትውለይ ይላቦ ካልእ ምናልባት እውን ኣቱም ክበሃል ዝግባእ ወግዕና ግዜ ኣታ እናልኩ ክቅፅለ ምክንያቱ ፀሓፊ ስለዝኾነ ኣቐዲመ እውን ይቅረታ ይሓትት ድፍረታ ይተሓሰበለይ ከም ዝፍለጥ ዓለም መድረክ ምብሃል ካብ ኮነት እሞ ከዓ ልዕሊ 460 ገፃት ዝሓዘ መፅሓፍ ዝኣክል ኣንቢብካ ከይተባሃልካሉ ዝሕለፍ ኣይኮነን እሞ ክብል እየ ዝስማዓኒ ብዙሕ ሰብ ከም ዝርድኦ መፅሓፍ ዓው ዝበለ ድምፅን ፈጣጥን ማለት ዘይክወል ጋህዲ ስለዝኾነ ነቲ ዝተፃሓፈ መድረኻት ተፈጢሮም እዚ ነትን ምባል ዘይተርፍ ይኸውን እቶም ዘይበሃለሎም ወይ ዕድል ዘይረኽቡ ወይ ከዓ ካልእ ቁንፁል ትሕዝቶ ወይ ምዝልዎም ይኸውን ከምዚ ናይ ተስፋ ማርያም ዝኣመሰለ መፅሓፍ ፅሒፍካ ግን ክህወል ዘይከኣል ንመፃኢ ብዙሕ ሰብ ኣንባቢ ክህልዎ ከም ዝኽእልካ ግምተይ ክንዚ ዝበዝሑ ግጥምታት ቅኔታት ምስ ዕምቆቱ ዝዳረግ ሰፊሕ ምርምርን መፅናዕትን ህየሳን ዘድልዮ ንቀፃሊ ስነ ፅሑፍ ትግርኛ ዓብይ
ኣበርክቶ ምዃኑ ሩይ ኮይኑ ረኺበ ከም ኣብነት እውን ሄኖክ እውን ከም ዝሰማዕናዮ ተስወላዊ ቅዲ ክብል ዝገለፆ ሓደ መንእሰይ እውን ኣብ ዝፀሓፎ መፅሓፍ ተስፊት ኣብርሃም ተሓናፅነት ኣብ ትብል መፅሓፉ ተስወላዊ ቅዲ ብዝብል ገለ ግጥምታት ኣቐሚጡ ከም ዘሎ ሰሚዐ ኣለኹ ኣብዚ መፅሓፍ ናይ ተስፋ ማርያም ብስምዒተይ ወይ ብርእቶይ ሰለስተ ድምፅታት ረኺበ ሓደ ድምፂ ናይ ፀሓፊ ተስፋ ማርያም ኮይኑ ስብሓቱ ዕምቆቱ ትንታንዩ ቃንዝኡ ናፍቆቱ ምድንፋቑ ዝኽሩ ፍርሁ ትብዓቱ ምስ ኩሉ ዓሚቕ ምልከት ቋንቋ ትግርኛ ይንፀባረቕ ካልኣይ ድምፂ ሄኖክ ተስፋ ብሩኽ ንስርዓተ ፅሑፍ ኣባህላታት ቅርፅን ስርዓተ ነጥብን ብመፅናዕትን ብመወከስን ዝተደገፈ ልዕሊ 100 ገፅ ዳርጋ ናብ 100 ገፅ ምናልባት ኣብ ገሊኡ ሓጋዚ ኣብ ገሊኡ ዓጋዚ ኮይኑ ይረኣየኒ ብድሕሪ መፅሓፍ ስለ ዝተቐመጠ ግን ምናልባት ዳግም ኣንቢብካ ክትርድኦ ሓገዙ ይዓዝዝ ዝኸውን ከም ርእቶይ ግን ሄኖክ እናቱ መፅሓፍ ንክፅሕፍ ኩርናዕ ረኺቡ ነይሩ ካልእ ክበሃል ዝኽእል ኣብዚ መፅሓፍ ክልተ መፅሓፍ ኣብ ሓንቲ መፅሓፍ እዩ ዘሎ ማለት እዩ ሳልሳይ ድምፂ ኣሕተንቲ ወይ ባህግን ድርኽትን ኣሕተንቲ ብጉሉዕ ከምኡውን ሕሹክሹክታታት ይስማዕ ዘይስማዕ ድምፅታትን ኣሎ ንሱ ንኣንበብቲ ንብድሕሪ ሕጂ ኣብ ዓበይቲ ናይ ምርምር መድረኻትን ናይ ዲቤት መድረኻትን ንዝቀናዕ መፅናዕቲ ሓድጎ ንዓይ ብውልቀይ ዝመሰጠኒ ግን ተስፋ ማርያም ንዝዓወሮ ፍልጠት ንዓሚቕ ናይ ምሕሳብን ናይ ቋንቋን ብልጫታቱ ተጠቒሙ ኣብ ከፍዕቶም ብመትከላቶም ብፍፁም ክፍንፍንዎ ክነፅብዎን ዝኽእሉ ብዘይኣፍልጦም ኣብ ገሊኡ እውን ሰኣን ንርድኦም ገሊኡ እውን ብጉርሒ ኣካይዶም ንዝኣለሞ ማእለማ ሰጊሩ ብውዕሉል ፍልስፍናዊ ቃላቱ ዝሃነፆ መሃድሮ ሓቂፎም ክሓድሩን ሕልፍ ኢሎም እውን ናትና እናለኩም ክሕሉ ምግባር እዩ እዚ እውን ጥበብ ይኸውን መንፈልጥ እዚ ኢለ ግን መፅሓፍ ህያው ደብሪ ካብ መዓዩር ነፃ ኮይና ኣይትስማዓንን ምክንያቱ መፃኢ ዕድላ ኣብቶም ሕተምታት ስለ ዝኾነ ሕተምቲ ሕድሪ ከም ዝፍለጥ ቅድሚ ሕጂ ዘሕተምዎ መፅሓፍቲ ናይ ቤን ሃይለ ድኳን ትበርህን ትፅቢት ባህጉን ኣብ ዕዳጋ ከም ዘየለዋ እዩ ዝፍለጥ እዚ ምክንያት እዚ ከዓ ብዙሓት መንእሰያት ኣንቢቦመን እናቶም ትርጉም ክህብዎን ስለ ዝጀመሩ ነቲ ናይ ንቕሓት ኣእምሮ ናይቲ ገስጋስ ተሓሳስባታት ዝድገት ስለ ዘይኮነ በቲ ስርዓት ተሰዊረን ማለት እዩ ስለዚ መፅሓፍ ህያው ደብሪ ካብዚ ዝተፈለየ ዕጨ ክህልዋ እዩ ኢለ ኣይግምትን ካልእ ብዝርዝር ተቃርኖ ወግዓውነት ትፅቢት ኩንነት ህላወ ታሪክ ዛንታ ስድራ ስደት ጅግንነት መስፍንነት ስልጣነ ድሕረት ውድቀት ጣዕሳ ምግዛእቲ ወዘተ ብኸመይ ጥሙቶም ፀሓፊ ብዝርዝር ኣሎ ብፍላይ ንናኹራ ከም ሰፈር እምቢታ ወይ እምቢ ደቂ ሃገር ማሕዩር ናይ መግዛእትን ብምግላፁ ቀሚተ ነቲ ድሕሪ ናፅነት ክውን ዝኾነ ናኹራታት ቤት ማእሰት ደቂ ዓድና ኣዘኪሩኒ ብዕግበተይ ኩሎም ልዛት እዮም ሓደ
المزنقنا ربع زي صحافه وحفا ميبا نيري انتاي زبل بزي ناتنت بزعبا بزي أبيت مصورة النغري بزي ناتنت مسكونة سي نتن نقرأ تنين دحنا طوبيت مع ستس كريو دل نيري مو بحاجة سلز نبرنس نبحاجة سلوانات نات مسكوت كوسك بوتاس تبوتا تغيرت تأثيره من سلز نورس كريو أيك يدبل سلزي اتبيت مع السبتات بزيحو سلز قناة أول مجزيو أبتي بيت مع السبتات نتقبل فيه قال تسبا مريم ولد مريم أبي يا ودبري ودقت عاوت سومي أتسألنا تاوكيو بزعبا مسلين كبرتن بقلتن بحبون قالات كبلو زد اللي بمبال تهانو زوز أبوين رغيبين أبقليون بين يذبل بزعبا تسموها بزعبا وعواتا أو جيو يسأقرني نحن تسبا مريم بحثوا وين برد أبدأ بالعمر كتمام سوزبو وزع زعل وجعجعن زنبره هو الدحلة بغينا يدرقه فتحد قرنا مسكينيو نجرانيو تصارفيو يحنحنيو يحججيو من ينتقبلي يهتاون الله السحقون كتكتيلو سحق زاد اليوم زبالة يمسكن كايو بحلوفن بحلوفن بقدم ناي ولدو تكعدو صوتو يمسكني وقع زي تعرف الناوقع نحنت قدمي أبب بين أوان ببين سمعتها كم تفتر الكاب بخالج ورا غريئك زخ البقعات الله يموجو تكاي يرتعك تروتعو بحتصير عصوا يكونن بدلاي تشورا خطري زفكني سنعيد كاون أبت مصحف من تسمع مريم تريو تسأله قال أبت صحفاتو أب كله دليل فري أي رأى كله نيوت بعمق الدمجيمو زتابع خويني يتسمعينه تبعي مثلا يا زبر زلخو زقا قمتي قال زي اللي على زعباتات حبرتسب نابنت كم بوسن ولاد صوت او تهانات بزلهم كلهم زباغايو بزي كلول زون قال تبعدي ابنت زي تدرف لا كشاويت انوي بالجاكس 130 حاجه اب خل زعبا اب زمناوي تግርኛ درفتات كلهم درجه درفتات دلو بزعبا من بيتنا حيثهم براخي بزبلو مسجانا ناي مسجانا قطمي نكلهم نتزرفتات او كاتيتو بفلي كان نتحيثو براخي مسجانا مقرابو كان موسيقى بعمقات كم زستماغرن زتنتنن كرأتالي فتاو موسيقى خم زنبرا وين تفلت قرمان قال تسفى مريم نموت يدافر أبقت متاتو بزوج سب كم زبلت كموت فرهي نوي عدمه قال مني تراني تسفى مريم بنصاري أمود دعتاون يأقلم زبل نسي نمنتاي ندعي
ተስፋ ማርያም ካብ ሓሳባዊ ማርክስነት ንባብ ናብ ሕብረተሰብ ዝተመልሰ እዩ ዝመስል ኣብዚ መፅሓፉ ብካልእ ኣባህላ መስርዕ ዝበተኸ እዩ ብሓፂሩ ኣብቲ ዝተገብረ ቃልሲ ብዙሕ ዳርጋቶም ዝርከቦም ምሁራት ዳርጋ ካድራት እዮም ኮይኖም ርኢና ተስፋ ማርያም ንዓይ ዝተረኣየኒ ኣብ ገለ መልክዑ ናብ ዲያቆን ቀሺ ወይ ቀሺ ፀርዩ ዓለማዊ ጋዕዳ ካድራዊ መንነት ተፀየነ ናይ ባዕሉ ኤጀንሲ ዝረኸበ ይመስል ኣብ ትዕዝብተይ ኣብ መወዳእታ መፅሓፍ ዘላ ስእሊ ምናልባት ኣብኡ ዘሎ ዝፅሓፎ ንተስፋ ማርያም ንምግላፅ እንተጥቀምሉ ብዙሕ ካብቲ ደይ ዝስሓበኒ ካብዚ ቀፂለ ገለገለ ግጥምታት ብናተይ ስምዒት ካሕ ዘላኒ ዘንስዕበ ግዳይ ናይ ወዓዊ ፍቅሪ ትብል ኣብ ገፅ 7 ደላ ኣላ ገፅ 9 ምርክቲ ናይ ፆታዊ ቋሕሞ ቋሓዊ ስሕበት ገፅ 18 ቁሸትና ገፅ 21 ስገም ጎቦ ገፅ 25 ቃኤላዊ ትግርኛዊ መስፍን ኣብዚ ዘመናዊ መስፍንነት ብስም እኩል ስርዓት ዘርኢ ስልጣን ናይ ምርቃ ሊሎ ዳዕሮና ሆይ ዝብል ኣብዚ ግጥሚ ዝላ ትርኢ ኢኻ ብርትዐ ተንብብ ኢኻ ክድርግሖ እውን ይስወጠካ ካልእ ዕምባባ ያስሚን ኣብዚ ፅባቐ ንምግላፅ ንሓደ ፅባቐ ንምግላፅ ከመይ ገይሩ ከም ዝስውንዎን ትርኢ ገፅ 86 ኩልናትካ ጥዑም ዝብል ምርቃ ኣደ ኣብ ክልተ ኩንነት ዝተቐጥቀለት ኣደ ወላዲት የርኢ ሰንባሃምቦ ኣብ ዝብል ሕሉፍ ሕገ ደንቢ ወይ ሕገ ስርዓት ናይ ሕብረተሰብ ዘርኢ ሰንባሃምቦ ዒል ዓድና ኳኺዮኻ ንኣብነት ኳኺዮኻ ከምዚ ንዝኽሪ ዝህቦ ዓብይ ቦታ ትገልፅ ገፅ 163 ዝህመለትን ዝተረኽቦ ድብል ብድምፂ ሰዓት ገይሩ ዝፀሓፋ ግጥምላ ኣብኡ ካልእ ክብል ኢለ ድብል ኣሎ ፍቅር እስከ መቃብር ኢሉ ዝፀሓፎ ኣሎ ብዛዕባ ሰብ ሓዳርን ግርጭትን ገለ ኣብ ምስ ሞትካ ደጋጥም ኩነታትን ዝገልፅ ነገራት እዩ እሱ ንሓደ ክርአ ዘለዎ እዩ ክብል ኢለ ንኣብነት ሕጂ መዋእላዊ ኩናት ወረ ኩናትና ናይ ከባቢና ዝገልፅ ነገር ኣሎ እዚ ነገር እዚ ኣብ መወዳእታ ኩሉ ግዜ ዝደጋገም ስለዝኾነ ንመዋእል ዝኸደት ከባቢኡ ናይ ኩናት ጀጋኑ ጥራይ ንሓስብ ስለዝኮና ናብ ሰላም ዘምፃና ኩነታት ከምዘየሉ ዝገልፅ ማለት እቲ ግጥሚ ዝያዳ ናቲ ናይ መዋእል ናይ ኩናት ኩነታት ይገልፅ ግን ከም ሕብረተሰብ ንእግሪ መገድና ናይ ካልእ ዓይነት ጀጋኑ ናይ ሰላም ጀጋኑ ናሓስበሉ እውን ዝገብር ገፅ 204 ፍቅሪ ናይ ናብ እርጋን ዝዛዝወት ማእከላይ ዕድመ ገፅ 243 ንዓቅረብ ጎረሮኻ ክንወግአካ እዚ ብዛዕባ ነብሲ እዩ ትዛረብ ገፅ 246 ዝተመረቀት ልሳን እዚ እውን ብዛዕባ እዩ ይመስል
ምዕራፍ 9 ዳርጋ ምልእ ገጽ 251 ስጋብ 271 ብፍላይ ስእነት ስደት ድሃይ ናይ ጽሞና ኩዕሊ ቃል ፀወታ ነዳድ ኮኸብ በራዕ ኣውሒ ዝብል ኣሎ ኣብ ገጽ 268 ዑደት ውህብ እዩ ምሕኳር ወሳኒ ዝብል ኣብዚ ብቃሉ ካብቲ ግጥሚ ከምዚ ዝብል ነግዕ ኣሎ ጸላኢና ህዝቢ ቆንካ ኣሕዛብ ኣይብሉፅኻ ኣባይና ሃገር ኮይንካ ኣህጉራይ ኣይቀድማኻ የድሕነና ዓሌት ኮንካ ዘርታት ዓሌታት ኣይፀብሉልካ ዝብሎ ነገር ኣሎ ሮማዲ ንኣብነት ቋንቋ ክዝርጋሕ ኣለዎ ካብ ክልቃዕ ኣለዎ ወይ ክልቃዕ ኣለዎ እውን ዝብሎ ነገር ኣለዎ ካልእ ሰድዮ ገጽ 325 ጃህራ ይጽንሐልና ንህሉ ብቕዓት ንቕድም ይብል በይኑ እቲ ኣርእስቲ ግጥሚ እዩ ኣብ መወዳእታ ገለ ግጥምታት ኣለዋ ናቱ ደኒ ኢለ ዝሓለፍዎን እዚአን ከዓ ገጽ 315 ከምኡውን 331 ነቲ ኣንበባይ ጎድፎ እናተይ ርእቶ ግን ምስቲ ኣብቲ ክሪኦ ዝጸንሐ ድምፅታት ምስቲ ናቱ ድምፂ ቁርብ ፍልይ ዝበለ ኮይኑ ረኺበዮ ንክዛዝም ብሓንቲ ግጥሚ ናይ ዊልያም ኤርነስት ውዳኣ I'm the master of my fate, the captain of my soul. ኢሉ ዘዕረፈ ኮይኑ ተሰሚዕኒ ተስፋ ማርያም ወልደ ማርያም ዘላለማዊ ዕረፍቲ ይሃቦ በዚ ኣጋጣሚ ንእሽተይ ለብዋ ነቶም ካልኦት ጸሓፍቲ ዕድል ወይ መድረኽ ዘይረኸብኩም ከዓ ኣውፅዎ እንተሊኩም ከለኹም ንኩሉ ነቲ ዝተረፈ ሕብረተሰብ ኣካፍልዎ ጽባቐ እዩ ጽሕፈት መበራበሪ እዩ መንቅሒ እዩ ጽባሕ እውን ስለዚ ዘለኩም ኣይትቆቁልና እንዳልኩ ደግሜ የለይ ስለዚ ናይ ምዝዛም እዋን ኣኺሉ ኣሎ ንኩልኩም ተሳተፍቲ ከመስግን ደሊ ምስክርነትኩም ዝኽሩኹም ዝሃብኩም ብፍልጠትኩም ብዓቕምኩም ኣበርክቶን ተሳትፎን ዝገበርኩም ዮሃንስ ወይ ጆን እዚ ናይ ኣይቲ እሲኹ ኩሉ ክቆፃፀሮ ውዒሉ ዘሎ ጆን ብተወሳኺ ቀኒልና ቴንኪዩ ኣነ ይብል ስለ ዘለኹ እየ ቴንኪዩ ዝብል ዘለኹ እምበር ይቐኒልና ንበሃሃለሉ ኣይኮነን ቲም ኮይንና ንሰርሖ ዘለና ስለ ዝኾነ ኣብዚ ንዘለኹም ቤተሰብ ተስፋ ማርያም ብልቢ የመስግን እዚ ኩሉ ክግበር ከሎ መጀመርታ እዚ ከመስግኖ ዝደሊ ብዙሕ ግዜ ፔን ኤርትራ ክትጠቕሱ ከተመስግኑ ፀኒሕኩም ኢኹም ነቲ ምስጋና ብልቢ ንቕበሎ እንተኾነ እቲ ክረዲት ናበይ ከንዕዞ ደሊ ነቶም ኣብ ስኒትና ዘለኹም መሓዙት ሳዕሩኽ ብፆት ነዚኣ መደብ ክትብገስ ስለ ዝሓለምኩም ብፍላይ መብራት ደረስ ኣብዚ ክንራኸብ ከለና ብዛዕባ እዚ መደብ እናሓሰብና ብብዙሕ ግዜ ኣብ ዘዕለልናሉ ተራእይኒ ባህጊ ናይዚ ጉጅለኹም ተስፋ ማርያም ክጎልሕ ተስፋ ማርያም ክደምቕ
ብዙሕ ዝበሃለሉ ሰብ ምዃኑ ተዓቢጡ ከይተርፍ ንድሕሪቱ ዘሎ ዝኽሩን ዕድሚኡ ንበዝሕ ምዃኑ ዘለኩም ሓቐናታትን ባህግታትን ከም ዝረኣየኒ ይኮይኑ ስለዚ ነዛ መዓልቲ እዚኣ ሓሊምኩምላ ንዓና ከዓ ናብቲ ሕልሚ ፀንቢርኩምና ከም ካምፔን ስራሕና እዩ ክንገብሮ ዘለና እዩ ስለዚ እቲ ሓቢርና ነዚ ጉዳይ ነዚ መዓልቲ ኦርጋናይዝ ክንገብሮ ሓቢርና ክንፅንብል ኮኦርጋናይዝ ክንገብር ትዕድል ስለ ዝሃብኩምና ንሕና ከዓ ተመሊስና ከነመስግን ንደሊ ስራሕና እዩ ብሕጂ ክንገብሮ ዝግባአና ብዙሕ ብዙሕ ምዃኑ ብዛዕባ ተስፋ ማርያም ወልደ ማርያም ካባኹም ከዓ ንስኹም መቃልስቱ መጋልልቱ ምንጪ ናይ ኩሉ ሓበሬታታት ኢኹም ንሕና እቲ ኣብ ወረቐት ዘሎ ተስፋ ማርያም ኢና ንፈልጥ ንስኹም ምስ ደመ ነብሱ ትፈልጥዎ ብፃይኩም ኩሉ ነገራት ዓቢርኩሞ ዝሓለፍኩም ስለ ዝኾንኩም ብዙሕ ኢና ካባኹም ክንፅበ ማለት እዩ ስለዚ ፔን ኤርትራ ሓደ ዕዮ እውን እዩ ተዋሂብዎ ዘሎ ብዛዕባ ባዮግራፊ ናይ ተስፋ ማርያም ክፅሕፍ ንዝደሊ ብዛዕባ ዝተወሰነ አንግል ናይ ተስፋ ማርያም ክፅሕፍ ንዝደሊ ሰብ ብዙሕ ብዙሕ ስንቂ ትህብዎ ምዃንኩም ኢና ንኣምን ስለዚ ብልቢ ኣመስግነኩም መብራት ኣብዚ መደብ ዝኾነ ናታ ዝኽሩን ከተካፍል ኣብቲ መስሪዓ ነይራ ቴክኒካዊ ምክንያት ክሰልጥ ስለ ዘይከኣለ ኣይገበረቶን ኣብ ዝቕፅል ካልኦት እዋናት እቲ ናታ ዝኽርን ተመክሮን እንከላይ ንዕኡ ኢላ ኣብቲ ብፍላይ ኣብቲ ናይ ሕልፈት እዋናቱ ኣብ ጥቕኡ ስለ ዝነበረት ብዙሕ ትብሎ ኣለዋ ናይ ፋንዋ ዕላላት እውን ስለ ዘለዋ ብዙሕ ካብኣ እውን ክንሰምዕ ምዃንና እየ ዝኣምን ሕጂ ብቪድዮ ዋላ ክትሳተፍ ተዘይከኣለት ብድምፂ ትሰምዓና ስለ ዘላ ንመብራት እዚ ናይ ሎሚ መደብና መዛዘሚ ቃል ክትህበሉ ክዕድማ እየ ንኩልኩም ግን ብስም ፔን ኤርትራ ኣመስግነኩም ዝቕፅል እዋን እውን ዝሓሸን ካብ ነዊሕ እንዳለወሉ ነገራት ክንገብር ተስፋ ገብር ብዛዕባ ተስፋ ማርያም ማእከል ዝገበረ እንታይ ክንገብር ንኽእል ማለት ዝኩሉ ዓይነት ዓቕሚ ዘለዎ ሰብ ብሽሙ ክግበር ዝኽእል ናይ ፖትሪ ኣዎርድ ንምግባር እንተድልዩ ክንዘራረበሉ ዘለና ይመስል ፔን ኤርትራ ነዚ ሊድ ክገብር ይኽእል እዩ ስለዚ ኣብ ልብና ክፀንሕ ኢለ እየ እዚ ሰው ዘብለልኩም ዘለኹ ንመብራት ይዕድም ኣለኹ ሕጂ መብራት ናይ መዕፀዊ ዘረባ ክትብልና ዕድመኪ ኣቐዲመ ሰላምታይ ንስድራ ቤት ተስፋ ማርያም ቀፂለ ድማ ንዕርኽቱን መቓልስቱን ኣድነቕቱን ነቶም ዘይትፈልጡኒ መብራት ደረስ ዝበሃል ተስፋ ማርያም ዘፍቅሮ ዘኽብሮ ዘድንቆ ዓርከይ ብፃየ መቓልስተ እዩ ነይሩ ብተስፋ ማርያም ዝበሃል ብዙሕ እኳ እንተሃለወኒ ንሎም መዓልቲ ግን ሓንቲ ሓፃር ግጥሚ ዕላል ስንብታ ትብል ተስፋ ማርያም ዝዓረፈላ እዋን ዝፀሓፍክዋ እያ ድሕሪ 10 ዓመታት ናይ ስንብታ ፅሑፍ እንታይ ኣድለየ ዝብል ሓተታ ኣይሰኣንን እሞ ንእሽተይ ባይታ ክገብረላ እዚ እንታይ እዩ ነቶም ብቐረባ ወይ እውን ብኣካል ክትረኸብዎ ዕድል ዘይጓነፈኩም እዛ ግጥመይ ተስፋ ማርያም ኣብ ዕላል ከመይ ወሳእ ነይሩ ንእሽተይ ምስሊ ክትህበኩም ትኽእል እያ ዝብል ግምት ኣለኒ ዕላል ስንብታ ክነብዓልካ ዶ ክበኺልካ ዶ እንዳበልኩ ተስፋ ምሓወይ ከመይ ደኣ ዘይትነብዕለይ ዘይትበኺለይ ከም ማዕሮታትኪ ድግድግት ተዓጢቕኪ ዘይትዘርለይ ዓርከይ ብፃይ መምህረይ ዘይትብልለይ ኩሉ ትፈልጥዮ ዘይተዘንትውለይ ከዘንትወልካ መደለኹ እሪቁ ፅራ ኣቢለ ብዛ መዓልቲ ስንብታ
ብቁንጣሮ ቃላት ዝግለጽ መዓስ ኮይኑ እሞ ትንታይነትካ ትዕምቆታትካ መዓልቲ ቀይረለይ ሎምስ ነይ ዘንትወልካ መዓልቲ ዝቀይረልክ ደኣ ኸመይ ኣይትገርሂ ኣይትዘንግዒ ከም ዝሓለፈ ከይመስለኪ ኣብ ጽምዋ ብሕትውናይ ቀኒ ዝድሃየኪ ኣርሒቐ ኸይደ ንሓዋሩ ዘይጠዓሰሉ ንድሕሪት ቆላሕ ዘይብለሉ ንብዕለይ ወ ብኸይለይ ከም ማዕሮታት ክተዓጢቕኪ ዝርለይ ዓርከይ ብጻየይ መምህረይ በለለይ ክፈትዮ ትማህደር ከይተሰከፍኪ ኣዘንትውለይ ንዓይሲ መሓሸኒ ከም ቀደምካ ጠፊእኻ ኸሪምካ ሓጊኻ ዘኪርካ ናፊቕካ ኣለኹ እንተበልካ ሎምስ ኣሻሪኻ ዘይኣመልካ ናይ ዘለኣለም ጽምዋ ሕሸኒ ኢልካ ዓዲ ኩላህና መሪፅካ መሓሸኒ ነይርዎ ከም ኣመልካ ምስ ጽምዋ ኣዕሊልካ ተዋዚኻ ምስ ወዳእካ ካብ ጥዑም ድቃሰይ ከተበራብረኒ ነቲ ኺኖ 5 ሕዋሳት ዝትንክፍ ምቁር ዜማታት ቅኔታትካ ከተስምዓኒ ነቶም ዘይፈልጡ ቁም ነገር ብርዕኻ ከተንበሃሎም ዶ ኸላለዩኻ ህያብ ህዝቢ እንዲኻ ጸጋ ሃገር ተስፎም ሓወይ ሓበሻዊ ሼክስፒር ኣነስ እምበር ብዙሕ የኸሲበ ብዓለመይ ኣካል ናይቲ ሃብታም ህይወትካ ምዃነይ ልብኻ ኸፊትካ ዝቐረብካለይ ክፈልጠካ ኸፍቅረካ ኸስተማቕረካ ዕድል ዝኸፈትካለይ እነ በዓልካ ወ ብኺልካ ከም ማዕሮታተይ ተዓጢቐ ዘረልካ ተስፎም ማዕረይ ዓርከይ ሓወይ ብጻየይ መምህረይ እንዳበልኩ የፋንወካ ክሳብ ዘርክበካ መብዛዓይ ክደግመልካ ክትቀስን ኣጸቢቕካ ንውርሻታት ቀለማትካ ስምብራት ዝገደፈ ኣብ ቆርበተይ ኣብ ዓጽመይ ኣብ ደመይ ኣብ መንፈሰይ ንደቀና ደቂ ደቀና ክረክቦም የትማህደር ስምካ ክነብር ስለ ዘለዎ ንዘለኣለም ግን ሓንቲ ነገር ክብላ ዝደሊ ገለ ኣብቲ ተስፋ ማርያም ናይ መወዳእታ ግዚኡ ክኸውን ከሎሲ ሓንቲ ነገር ድበልኩ ነገር ነይራ ኣነሲ መብፃዕ ኮነኒ ዝናትካ እንተኣሽሙሲ ክሰጋገር ከም ዘለዎ ከምቲ ኣብታ ግጥሙ ድብላ ነዞም ዓንቶይ ምንሽሙ ልዕልዋ ነይሩ እዛ ብርዐይ ብርዕቲ ኮይና እንዳበለ ዝበላ ክመሓላለፍ ዝከኣለኒ ክገብር እየ ድኽእሎ ክገብር እየ ኢለዮ ዝከረኒ እሞ ሕጂ እንተዝሰምዕ ነይሩ እምበኣረይ ኣብቶም ደቂ ውርሻ እቶም ደቂ መሰጋገር መድረኽ ኣብኦም እንቋዕ በፅሓትለይ ኢሉ ክንደይ ምተሓጎሰ ነይሩ እሞ ናይ ሎም መዓልቲ I feel so great ናይ ብሓቂ ተስፋ ማርያም ዝግብኦ ክብርን ሞገስን ስለ ዝተኸፍሎ thank you very much ንኹልኩም ዓወት ከይተሓለልካ ከይደኸምካ 10 ግዜ እንዳተደዋወልና ነዚ መድረኽ ካብቲ ኣሽሙ ንክበፅሕ ዝገበርካ I'm very grateful ሰላም ከዓ ንኹልኩም ነዞም ገፀይ ክትሪኡ ዘይከኣልኩም ርሑቕን ቀረባን ወለይ ርሑቕ ድበሃል የለን ሎሚ ኩላህና ኣብ ዙም ስለ ዘለና ንኹልኩም ሰላም Thank you መብራት thank you so much እሞ ንዳዊት እቲ ናይ መወዳእታ መዛዘሚ ሓሳቡ ክህብ well ወዲእካ ንኻ ብፅቡቅ ንዝተወደአ ትውስኸሎ ክትብል እውን ከተባላሽው ስለትኽእል I would like to leave it right there ጥራሕ ያቀኒልና ወኸም ስኒትና ጉዳይ እዚ ብዕውት ኣገባብ ኩን ክኸውን ድሌትና ነይሩ ግን ብዘይ ተሳታፍነት ናይ ፔን ኤርትራ ኸ ከምዚ ዝኾነ ክኸውን ኣይምኽኣለን በሃላ እየ እሞ
think ተስፋ ማርያም ብዙሕ ሸናኻት ዝገበሮ ኮንትሪቢሽን ቀሊል ኣይኮ ግን ገለ ካብቲ ናቲ ኮንትሪቢሽን ኣልዒልና ከምዚ ኢልና ክንዝክሮ ከለና ከምቲ ሓንቲ ወይ ዝበልኮ እወ እዚ ከምዚ ምግባርና ጥራሕ ንዑ ዘይኮነ ንካልኦት ዝውፍዩ ምትብባዕ እዩ ገለ ሸነኻቱ ብዓብዩ ግን ዝፍተዎ ንትለኣዮ ብቐጥታ ምስቲ ሕማረት ናይ ጉዕዞና ይነግሮ ኣለኹ መንሽም ተኣሳሰረ ነገር እዩ ሃገርሲ ብስሚንቶን ብጡብን ጥራሕ ኣይኮነትን ትስራሕ ሃገር ባህሊ ልምዲ እዩ ቀንዲ ከም ህዝቢ ዝኣስረካ ወፃኢ ካብኡ ዋላ ኢኮኖሚካ ማዕብል ዋላ ወታደራዊ ሓይሊ ፍጠር ዋላ እንታይ ብዙሕ ከይድ ዝኽእል ነገር ኣይኮነን ድሕር ኣብ ናይ ብሓቂ ናይ ሓባር ባህሊ ናይ ሓባር ልምዲ ናይ ሓባር ፀኒሕ እንዳፈጠርካ ትኸይድ ኮንካ ግን እሱ እዩ ዝጠምረካ ስለዚ ካብዚ ትምረት እዚ ከዓ እቲ ሃገራዊ መንነት ዝበሃል ነገር እንዳዓኸኸ እንዳዓበየ ይኸይድ እታ ሃገር ምህናፅ ዝበሃል ከዓ ኣብ ከባቢኡ ጥራሕ ክትህነፅ ትኽእል ኣብኡ እንድሕር ፌል ጌርና ናብ ንኸዶ ነገር የለን ኣብ ስነ ፅሑፍና ድዩ ኣብ ሙዚቃና ድዩ ኣብ ደርፍታትና ድዩ ኣብ ስፖርትና ድዩ ኣብ ኩሉ ሸነኻት እቲ ከም ህዝቢ ከም መለለይና ዝኾነ ነገራት ኩሉና ተገዲስና ክዓቢ ክምዕብል ክንፅዕር ኣገዳሲ እሞ ኣብዚ ትገብርዎ ኩሉ ፐን ኤርትራ ምስጋናና ዓብዩ ክትቅፅሎ እውን ተስፋና ብዙሕ እዩ ዝተረፈ ናይ ሎም መዓልቲ ዝገበርክሞ ወፍያ ኣዝና ነመስግን ኩልኹም ኣብዚ ዝተሳተፍኩም እውን ብርግፅ ብዙሕ ካልእ ስራሓት ነይርኩም ክኸውን ከም ዝኽእል ንዕኡ ካልኣይ ቦታ ሒዝኩም ኣብዚ ምሳና ምዋዓልኩም ኣዝዩ ደስ ይብለና ንሕድሕድና ከዓ የሰኣነና ታንኪዩ ዳዊት ኣራይ በሉ ብሩኽ ምሸት ብሩኽ ለይቲ ታንኪዩ